ሰላም ሰላም ተኸታተልተይ፣ ከመይ ቀኒኹም? ከመይ ውዒልኩም? ከመይ ኣለኹም? እንቋዕ ናብ ጓል ነጋሲ ዩቱብ ቻነል ብሰላም መጻኹም። ሎማዓንቲ ኸዓ ነቲ ናይ ትማሊ መቐጸልታ ክገብረሉ እየ። እዚ ናይ ትርእይዎ ዘለኹም ቪድዮ ናይ ትማሊ እዩ። ትማሊ ኣብ ላይፍ ኮይነ ዝሰርሖ ነበርኩ ቪድዮ ዝመላእኽዎ እዩ። እንከላይ ከዓኒ ዋላ እውን ኣብ ላይፍ ኮይነ ዝመላእኽዎ ቪድዮ ኣለኩም። ዝኾነ ክትሰርሓ ትደልያ ማለት እዩ። ነዘን ሓደሽቲ ክትሰርሓ ትደልያ ደርሆ፣ ኣብ ምሉእ ቪድዮ ኣብቲ ናተይ ዩቱብ ቻነል ኣለክን፣ ጓል ነጋሲ ዩቱብ ቻነል ልክን ድሕር ሰርች ኢልክን ክትረኽቦ ኢኽን። ከመይ ጌርክን ደርሆ ኣብ 12 ክትገብርኣ ትኽእላ፣ ቀስ ጌርክን ቪድዮ ደው እንዳበልክን እንዳረኣኽን ክትሰርሓ ትኽእላ ኢኽን። እዚ ናይ ትማሊ እዚ ቪድዮ እዚ ከምኡ ዝበልኩኽን ኣብ ላስቲክ ገይረ ኣነ ንግዜ ንኽጥቀመሉ ምእንታን ክቃለለለይ እቲ ስራሕ ኣብ ፍሬዘር ገይረዮ ሓዲረ። ንግሆ ተሲኤ ሽዑ ካብ ፍሬዘር ኣውፂኤዮ ማለት እዩ። ንግሆ ተሲኤ ካብ ፍሬዘር ምስቲ ስጋ ናይ በጊዕ ካብ ፍሪጅ ኣውፂኤዮ ማለት እዩ። ሽዑ በዚ ጎኑ ንዕኡ ነቲ ስጋ ምስ ኣውፃኹ ኣነ ኸዓ ሽጉርተይ ቀራሪፈ ማለት እዩ፣ መታቲረ ከምዛ ትሪኣ ዘለኽን ገይረ ቆላልየ ማለት እዩ። እዚ ሽጉርቲ ንደርሆን ንቀይሕ ፀብሒ ናይ በጊዕን ማለት እዩ። በቲ ጎኒ፣ እዚ በቲ ጻዕዳ ሰርሕ ኣለኹ፣ በቲ ከዓ ድሎት ማለት እዩ። በቲ ሓደ ጎኒ ከዓ ጸሊም ድስቲ ትሪኦ ዘለኽን ቀይሕ መኽደኒኡ፣ ብኡ ከዓ ቀይሕ ጸብሒ ስጋ ናይ በጊዕ ማለት እዩ። እዚአን ኣነ ተጠቂመሉ ዘለኹ ሰለስተ ፍረ ኮሚደረ፣ ሳልሳ ከዓ እዛ ታኒካ እዚኣ ማለት እዩ። ካብዚኣ ከዓ ተጠቂመ ማለት እዩ። ፍረሽ ማሽን ገይረ፣ ሃሪመዮ ማለት እዩ። ሽዑ ከምዚኣ መሲላትለይ ማለት እዩ። ብዙሕ ሳልሳ ኣይተጠቀምኩን። ሽኮር ሽኮር ከይጥዕመክን ምእንታን ንደርሆ ብዙሕ ሳልሳን ኮሚደረን ኣይትጠቀማ ኢኽን። በቲ ናይ ባዕሉ ናይ ሽጉርቲ ብዙሕ ማይ ከየንጠብክን፣ ቁለዎ ኢኽን። ድሓር እቲ ስጋ ምስ ኣእተኽንኦ ማይ ዘፈፍ እዩ ኢሉ እንታይ ከም ዝኾነ እቲ ናይ ደርሆስ ከምኡ እዩ ዝገብር። ደርሆ ክሰርሕ ከላ እንተስተውዒልክናሉ ኣነ ከምኡ የጋጥመኒ እዩ። ብጣዕሚ ክትሓፍስ መዓት ኣላ ከም ምሕፋስ፣ ግን ድሓር ምእንታን ከይትቐጥነኒ ኢለ ብዙሕ ማይ ኣየንጠብኩላን። ውዑይ ማይ እየ ተጠቂመ። ትጥቀሙ ኣለኻ ቀስ እናገበርኩ ንንእሽተይ ማለት እዩ። እታ ደርሆይ ከምዚኣ ኮይና ማለት ውፅእ ኣቢለያ፣ ከምዚ ኮይኑ ኣይተተሓሓዘን። ብድሕሪኡ ናብዛ ድስቲ ከምዚኣ ገይረ ጽብቕቲ ምስ ኮነት እተን ስጋ ከምዚኣ ገይረ የእትው ኣቢለየን ማለት እዩ። ብጣዕሚ ክጽብቕ መዓት ዋላ ቅብኣት ብዙሕ ዘይቲ ኣይተጠቀምኩን፣ ግን ደሓን እዩ ማለት ናይ ደርሆ ቅብኣት በርበረ ይፈቱ እዩ፣ ግን ደሓን እዩ፣ ብዙሕ ኣይኮንኩን ገይረሉ ኣነ መጠን እዩ ማለት እዩ። ቆልዑ ስለ ዘለዋኒ ማራ መሪር ተኾይኑ ከዓ ምብላዕካ እያ ብኢለ ኣየብዛሕኩሉን ማለት እዩ ኣነ። ንስኻትክን ከዓ በርበረ ከም ትፈትዎ ጌርክን ትሰርሓ ማለት እዩ። ብጣዕሚ ይቀልል፣ ምኽንያቱ ገለገሊኡ ስራሕ እንድሕር ኣቃሊልካዮ ጸኒሕካ ይቃለለልካ እዩ። ንባዕሉ እቲ ስጋ ተመቲሩ ስለ ዝኾነ እቲ ናይ በጊዕ፣ እዚ ደርሆ ኩሉ ሓጺሩ ሽጉርቲ ቅርፍ ኣቢልካ ምትር ምትር ኣቢልካ ጥራይ ስለ ዝኾነ ብጣዕሚ ሓጊዝና። ኣነ ብእዋነይ ወዲኤ ድሮ ከማን ወዲኤስ ከምዚ ገይረ ቪድዮ ሰሪሐ ድሮ ማለት እዩ። ወላ ደኣ ኣይብላዓዮ እምበር ከምዚ ገይረ ሰሪሐ ማለት እዩ። ደቀይ ስለ ዝነበራ ንደቀይ ሰራሪሐ ወዲኤ ምስሐን ኣምሲሐየን ጥዒመናለይ ደቀይ። ብጣዕሚ ጥዑም ስጋ ናይ ደርሆ ክፈትዋ መዓት እየን፣ ብጣዕሚ ፈትዮንኦ ማለት ንሳተን። እዚኣ እታ ናይ በጊዕ ዝበልኩኽን እያ፣ ስጋ ናይ በጊዕ ትጥቀም ዘለኹ። ንእሽተይ እያ እታ ድስቲ፣ ማራ ዓብያ ኣይኮነን። እቲ ካሜራ ግን ዓብዩ የምስሎ ኣሎ እምበር ብጣዕሚ ንእሽተይ ማራ ዓብያ ኣይኮነን። ውሑዳት ስለ ዝኾና ብዙሓት ኣጋይሽ ስለ ዘይብለይ ንዓና ዳርጋ ንዓና ኢለ ዝሰራሕኩ እዩ ማለት እዩ። በዚኣ ከዓ ጻዕዳ ጸብሒታት ዝሰራሕኳ እዚኣ እታ ድሎት እያ። እቲኣ ከዓ ብዓባያ ከዓ እታ ደርሆ ኣላ ማለት እዩ። በዚኣ ከዓ ዝኾነ ንብረት ኣላትኒ ናይ ኣውደ ዓመት ማለት እዩ። ብድሕሪኡ ወዳዲኤ ከምዛ ትሪኣ ዘለኽን ኩለን ፍርቂ ነይሩ። ወዳዲኤ ደቀይ ምሳሕ ከምዚኣ ገረ ጆባ ኢለ ሂበየን ማለት እዩ። ስራሕ ውዒልካ ዋላ ንስኻ ተዘይበላዕኻ ነተን ዘደቅኻ ነተን ዝበልዓ ከምዚኣ ገርካ ጥዕም ኣቢልካ ከመይ ኣሎ ጸብሒ ኢልካ ትሓትት ማለት እዩ። ብጣዕሚ ጥዑም ኢለናኒ። ኣነ ከዓ ብጣዕሚ ተሓጒሰ ብዝሰራሕካዮ ጥዑም ክኾነልካ ብጣዕሚ ኢኻ ትሕጎስ። ገለ ዓይነት ዝኾነ ጸብሒ ኮይኑለይ ማለት እዩ። እዚኣ ተወሳኺት ኣምፂኤልክን ማለት እዩ። ኣለኒ እንዶ ግን ኣነ ንዓኽን ከርእየክን ኢለ ኣብ ከለኹ ሓፃር ቪድዮ እየ መሊኤልክን። እዚ ዝለውሶ ዘለኹ ጣፍ እዩ። ጣፍ መሸላ ሕውስዋስ ብሓፂሩ ከምዛ ቅድሚ ሕጂ ቪድዮ ሰሪሐልክን ነበርኩ። ረኣዮ ንኽትርእዮ ምርኣይ ምእማን ጣፍ እዩ ዝብዝሒቱ። ብጣዕሚ እየ ድዕኽ ኣቢለዮ። ሰዓት 4 ሰዓት 5 ኣቢለ ናይ ምሸት ምስ ወዳእኹ ስራሐይ ናይ ፀብሒ ማለት እዩ። ከምዚኣ ገረ ድዒኸ ኣብኣ ከለኹ ከዲነ ክገድፋ እየ። ብድሕሪኡ ናይ ምሸት ሰዓት 9 ምስ ኮነ ተመሊሰ ነታ ጎማ ክኸፍታ ከርእየክን እየ ማለት እዩ። ከምዚ ገለ ግን ብጣዕሚ እየ ድዕኽ ኣቢለ፣ ከምዚ ናይ ስዋ ንገብሮ ንሽብልሎ ልክዕ ከምኡ ገለ ሓይሊ ብጣዕሚ የድልየካ እዩ። ገይረ ድዕኽ ኣቢለ እያ። ከምዛ ትሪኣ ዘለኽን ብጣዕሚ ክትልስልስ ክትልምልም መዓት ኮይና ማለት እዩ። እዚ እንታይ እስከ ይሕግዘካ? ጣም ስለ ዝኾነ እቲ ግዜ ይሕግዘካ እዩ። ካብ 3 መዓልቲ 4 መዓልቲ ትጽበዮ፣ ከምዚኣ ገርክን ብእዋኑ ምሸት ሽብልል ተቢልክን ከምዚኣ ገርክን በቲ ናይ መባኹዕቲ ገይርክን ብድሕሪኡ ናይ ምሸት ድሕሪ ክንደይ ሰዓት፣ 4 ሰዓት፣ 5 ሰዓት ነዚ መሲሉ ብጣዕሚ ሓፍ ኢሉ ጸኒሕኒ። ካልኣይ ግዜ ከምዚኣ ገረ ድርዝ ኣቢለ ጥዑይ ገረ ድዕኽ ኣቢለ ማለት እዩ። ናይ ዘለና ሓይሊ ከምዚኣ ገረ ኸኣ ቅጥንጥንጥን ኣቢለ ንግሆ ተራኽበና ኢለ ማለት ገዲፈያ ኣነ። እንከላይ ከኣኒ ክትለውሳ ከለኽን ማይ ዝሑል ኣይትጠቀማ፣ ማይ ጸሓይ ክውን ዝበለ ገርክን ክትለውሳ ኣለክን። እንከላይ ንሱ ይእድጎ እዩ፣ ብጣዕሚ ከቢድ ዝገብሮ። ማይ ልብጥ ዝበለ ማይ ጸሓይ እንድሕር ኮይኑ ግን ክፈኩስ መዓት ዝኸውን። እንጀራይ ኣብ ዩቱብ ቻነል ያለክን ክትሪኦ ትኽእላ ኸነ ምርኣይ ምእማን ግን ኣነ ግን እንዳለወስኮ ኣርእየክን ኣይፈልጥን ኢለ ከምዚኣ ገረ ኩሉ ግዜ ዝለውሳት እንጀራይ ከዓ ከምዚ ትሪኦ ማለት እዩ። ኣነ ከምዚኣ ገረ ብጣዕሚ ቀጢነ እየ ዳርጋ ራእዩ ዝስንከት እየ ገረዮ። ንጎሆ ተሲኤ ማይ ኣይገብረሉን እየ ኣነ፣ ምኽንያቱ ማይ እንድሕር ገረሉ ይሕደስ ስለ ዝኾነ ጸሊሉ ጸንሓኒ ቁሩብ የጽልሎ። ብድሕሪኡ ከኣኒ እንድሕር ሓፊስኒ በቲ ጽላል ገረይ ይቕጥኖ። ሰላም ቅነ ዘን ኣሕዋተይ።